ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣትው። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ለማዓንቲ መደበይ ዘልዕሎ ብዛዕባ ናይ መትሎ ዓይነታትን ደቂ ኣንስትዮ ዝፈትዎ ናይ መትሎ ዓይነት ከ ኣይን እዩ ዝብል ሓሳብ ክንርኢ ኢና። ደቂ ተባዕትዮ ዝተፈላለየ ኣረኣእያ ኣለዎም። ሓደ ሓዲኦም ደቂ ኣንስትዮ ገጂፍ መትሎ እየን ዝፈትዋ ዝብሉ ኣለዉ። ሓደ ሓደ ደቂ ተባዕትዮ ድማ እዚ ዘገድስ ኣይኮነን፣ ኣብ ጾታዊ ርክብ ዘለኒ ክእለትን ዓቕምን እዩ እምበር ናይ መትሎ ግጅፊ ኣገዳሲ ኣይኮነን ዝብሉ እውን ደቂ ተባዕትዮ ኣለዉ። ኣብ ደቂ ኣንስትዮ እውን ተመሳሳሊ ሓሳብ ኣሎ። ኣነ ግጅፍ ዝበለ መትሎ ዘለዎ ወዲ እየ ዝፈቱ ዝብላ ደቂ ኣንስትዮ ኣለዋ። ሓደ ሓዲአን ድማ ግጅፊ ኣገዳሲ ኣይኮነን ኢለን ዝሓስባ ደቂ ኣንስትዮ እውን ኣለዋ። ስለ ዝኾነ ነዚ ሓሳብ ምስ ኣርባዕተ ዓይነታት መትሎ ኣታሒዝና ኣብዚ መደብና ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም ንጸንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብኽብሪ ንሓትት። መደብና ናብ ብዙሓት በጺሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ኣርባዕተ ዓይነታት መትሎ ኣለዉ። ቀዳማይ ብጣዕሚ ገጅፍ መትሎ ንብሎ እዩ። ካልኣይ ንሪኦ ድማ ናብ ጎኒ ጥውይ ዝበለ ዓይነት መትሎ እዩ። ናይ ሓደ ሓደ ደቂ ተባዕትዮ ናብ ጸጋም ጥውይ ዝበለ መትሎ እንትኾን፣ ናይ ሓደ ሓዲኦም ድማ ናብ የማን ጥውይ ዝበለ መትሎ እዩ። እቲ ሳልሳይ ንሪኦ ዓይነት ድማ ድንን ዝበለ ወይ ድማ ቅንዕ ዝበለ ዓይነት መትሎ እዩ። ናብ ታሕቲ ጥውይ ዝበለ መትሎ ዘለዎም ኣለዉ። ናብ ላዕሊ እውን ቅንዕ ዝበለ መትሎ ዘለዎም ደቂ ተባዕትዮ ኣለዉ። እቲ ራብዓይ ንሪኦ ድማ ንእሽተይ እንብሎ ዓይነት መትሎ እዩ። እዞም ዓይነታት መትሎ ኣፈላለዮም እንታይ እዩ? ንደቂ ኣንስትዮ ንምዕጋብ ከ ኣይን ዝበለጸ እዩ ዝብል እውን ክንርኢ ኢና። ፈለማ ንጅምር በቲ ቀዳማይ ዓይነት መትሎ እዩ። ንሱ ድማ ብጣዕሚ ገጅፍ ንብሎ መትሎ እዩ። እዚ ድማ ካብ 14 ኢንች ንላዕሊ ክኾን እንተሎ እዩ ገጅፍ ንብሎ። ብርጉዲ እውን ካብ 8 ኢንች ንላዕሊ ክኸውን እንተሎ ገጅፍ መትሎ ይበሃል። ኣብዝሓ ግዘ ደቂ ኣንስትዮ ገጅፍ መትሎ ዝፈትዋሉ ምኽንያት እንታይ እዩ? እቲ ቀዳማይ ንኹሉ ክፋል ብልዕተን ስለ ዝነኽኦ እዩ። ገጅፍ መትሎ ኣብ ዝኾነሉ ግዘ ንኹሉ ክፋላት ብልዕተን ስለ ዝነኽኦ ናብ ዕግበት ይበጽሓ እየን። ካብዚ ብተወሳኺ ድማ ንምርኣይ እዩ። ገጅፍ መትሎ ኣብ ዝኾነሉ ግዘ ንጾታዊ ርክብ ዘለወን ድልውነት፣ ናይ ጾታዊ ርክብ ስምዒተን እውን ንኽውስኽ ስለ ዝሕግዘን። ስለዚ ገጅፍ መትሎ ሓደ ሓደ ደቂ ኣንስትዮ ዝፈትዋሉ ምኽንያት እቲ ቀዳማይ ንኹሉ ክፋል ብልዕተን ክነኽእለን ስለ ዝደልያ፣ ካልኣይ ድማ ንገጅፍ መትልኡ ሪኤን ናይ ጾታዊ ርክብ ስምዒተን ንኽለዓለለን ስለ ዝደልያ እዩ። ኣብ መበል ካልኣይ ንሪኦ ዓይነት መትሎ ድማ ናብ ጎኒ ጥውይ ዝበለ ዓይነት መትሎ እዩ። ናብ ጎኒ ጥውይ ኢሉ ኣብዝሓ ግዘ ካብ 3 እስካብ 4 ኢንች ርጉዲ ዘለዎን ካብ 7 ኢንች ንላዕሊ ቁመት ዘለዎን እዩ። እዚ ዓይነት መትሎ ብብዙሓት ደቂ ኣንስትዮ ተፈታዊ ካብ ዝኾኑ ዓይነታት መትሎ እቲ ቀዳማይ እዩ። ንምንታይ እዩ ናብ ጎኒ ጥውይ ዝበለ ዓይነት መትሎ ብደቂ ኣንስትዮ ተፈታዊ ኮይኑ ዝብል ክንርኢ እንተለና፣ እቲ ቀዳማይ ንጂስፓተን ብቐሊሉ ስለ ዝነኽአለን እዩ። ከም ዝፍለጥ ደቂ ኣንስትዮ ናብ ናይ ጾታዊ ርክብ ዕግበት ንኽበጽሓ ካብ ዝሕግዘን እቲ ቀዳማይ እንታይ እዩ? ክፋል ብልዕተን ወይ ድማ ጂስፓት ንብሎ ማለት እዩ። እዚ ዓይነት መትሎ ካብ ኩሉ ዓይነት መትሎ ብዝሓሸ ድማ ንጂስፓት ብቐሊሉ ይነኽኦ እዩ። ነዚ እዩ ድማ ደቂ ኣንስትዮ ጥውይ ዝበለ መትሎ ብዝበለጸ ዝፈትዋ። ካብዚ ብተወሳኺ ድማ ካብ 3 እስካብ 4 ኢንች ርጉድን ካብ 7 ኢንች ንላዕሊ ቁመትን ስለ ዘለዎ ኣብ እዋን ጾታዊ ርክብ ብቐሊሉ ንደቂ ኣንስትዮ ንምዕጋብ ዝተመረጸ እዩ። ኣብ መበል ሳልሳይ ንሪኦ ድማ ሁክድ ወይ ድማ ድንን ዝበለ ወይ ድማ ናብ ላዕሊ ቅንዕ ዝበለ ዓይነት መትሎ እዩ። እዚ ዓይነት መትሎ ናይ ጾታዊ ርክብ ናይ ፖዚሽን ዓይነት ይመርጽ እዩ። እዚ ዓይነት መትሎ ዘለኩም ደቂ ተባዕትዮ ብዝረኸብኩሞ ናይ ጾታዊ ርክብ ዓይነት ፖዚሽን ጾታዊ ርክብ ክትፍጽሙ የብልኩምን። ምኽንያቱ እንታይ እዩ? ነታ ጓል ኣንስተይቲ ናብ ዕግበት ንምብጻሕ ዕድልኩም ዝነኣሰ ስለ ዝኸውን እዩ። ብፍላይ ድማ ሚሽነሪ ንብሎ እታ ጓል ኣንስተይቲ ብታሕቲ ኮይና ንሱ ብላዕሊ ኮይኑ ዝፍጸም ናይ ጾታዊ ርክብ ናይ ፖዚሽን ዓይነት በዚ ዓይነት መትሎ ኣይምረጽን። ሚሽነሪ ናይ ፖዚሽን ዓይነት በዚ መትሎ ማለት እውን ንላዕሊ ቅንዕ ዝበለ ወይ ድማ ናብ ታሕቲ ድንን ብዝበለ መትሎ ክፍጸም እንተሎ ንጂስፓተን ብፍጹም ክነኽኦ ኣይኽእልን። እዚ ድማ እታ ጓል ኣንስተይቲ ብጾታዊ ርክብኩም ዕግበት ንኸይትረክብ ይገብራ እዩ፣ ወይ ድማ ናብ ዕግበት ንኽትበጽሕ ብጣዕሚ ነዊሕ ግዘ የድልያ እዩ ማለት እዩ። ስለዝኾነ ከምዚ ዓይነት መትሎ እንተሃሊኩም ብሚሽነሪ ፖዚሽን ጾታዊ ርክብ ክትፍጽሙ የብልኩምን። እሞ እንታይ ዓይነት ናይ ጾታዊ ርክብ ናይ ፖዚሽን ዓይነት ክንጥቀም ደኣ ኣለና ክትብሉ ትኽእሉ ኢኹም። ብዝበለጸ ከምኒ ዶጊ ስታይል ናይ ፖዚሽን ዓይነት እታ ጓል ኣንስተይቲ ተንበርኪኻ ነእዳዋ ናብ ቅድሚት ብምስዳድ ተጎዝጒዛቶም ካብ ሕቖኣ ድንን ኢላ ዝፍጸም ናይ ጾታዊ ርክብ ናይ ፖዚሽን ዓይነት ተጠቒምኩም ጾታዊ ርክብ እንተፈጺምኩም ኣዕጋባይ ጾታዊ ርክብ ንኽተሕልፉ ዝሕግዘኩም እዩ። ስለዝኾነ ሚሽነሪ ናይ ጾታዊ ርክብ ናይ ፖዚሽን ዓይነት ዘይኮነስ ዶጊ ስታይል ናይ ፖዚሽን ዓይነት ተትጥቀሙ ይምረጽ። እዚ ፖዚሽን ንጂስፓት ንምንካእ ስለ ዝሕግዘኩም ናብ ዕግበት ክተብጽሕወን ዝሕግዘኩም እዩ። ኣብ መበል ራብዓይ ንሪኦ ዓይነት መትሎ ድማ ንእሽተይ ንብሎ ዓይነት መትሎ እዩ። እዚ ድማ ካብ 3 ኢንች ንታሕቲ እንተኾይኑ እዩ። ካብ 3 ኢንች ንታሕቲ መትሎ እንተሃሊኩም ንእሽተይ መትሎ ኣለኩም ክበሃል ይከኣል እዩ። ነዚኦም ምስ ረኣና እዞም ዓይነታት መትሎ ክንድዚ ኣፈላላይ ከም ዘይብሎም ክትፈልጡ ኣለኩም። ቅድም ኢለ ከም ዝሓበርኩልኩም ኣፈላላዮም ደቂ ኣንስትዮ ገና ንመትሎኹም ክሪኣ እንተለዋ ንጾታዊ ርክብ ዘለወን ስምዒት ናይ ምልዓልን ንኹሉ ክፋል ብልዕተን ናይ ምንካእ ኣፈላላይ እዩ እምበር ኣብ እዋን ጾታዊ ርክብ ዕግበት ናይ ምሃብ ኣፈላላይ ኣይኮነን። ኮይኑ ግና ገጅፍ መትሎ ይሃልኹም ንእሽተይ መትሎ ይሃልኹም ክትጥቀምዎ ዘለኩም ናይ ጾታዊ ርክብ ናይ ፖዚሽን ዓይነት እንተፈሊጥኩም ቅድሚ ናብ ጾታዊ ርክብ ምእታውኩም እውን ኣብ ፎርፕለይ ክትገብርዎ ዘለኩም ነገራት ብደንቢ ፈሊጥኩም እንተፈጺምኩሞ ብዘለኩም ናይ መትሎ ዓይነት ንደቂ ኣንስትዮ ክተዕግቡ ትኽእሉ ኢኹም። ምኽንያቱ እንታይ እዩ? በጻብዕትኹም ጥራሕ እውን ንደቂ ኣንስትዮ ክተዕግቡ ትኽእሉ ኢኹም። መትሎ ድማ ካብ ኣጻብዕቲ ናይ ምንኣስ ዕድሉ ብጣዕሚ ንእሽተይ እዩ። ዝተፈላለዩ መደባተይ ርኢኹም ዝተፈላለዩ ጥበባት ጾታዊ ርክብ ክትመሃሩ ትኽእሉ ኢኹም። ካብዚ ብተወሳኺ ድማ ከምቲ ቅድም ኢለ ዝሓበርኩልኩም ንኣብነት ንታሕቲ ድንን ዝበለን ወይ ድማ ንላዕሊ ቅንዕ ዝበለ መትሎ እንተሃሊኩም ሚሽነሪ ክትጥቀሙ የብልኩምን። ከምቲ ዝበልኩኹም ብዶጊ ስታይል ናይ ፖዚሽን ዓይነት ክትጥቀሙ ኣለኩም። ክትጥቀምዎ ዘይብልኩም ናይ ፖዚሽን ዓይነታት ብምፍላጥ ጥራሕ ክተዕግብወን ከም ትኽእሉ ክትፈልጡ ኣለኩም። ብዘለኩም ናይ መትሎ ዓይነት ክትጥቀሙ ዘለኩም ናይ ፖዚሽን ዓይነት ፈሊኹም ብምፍላጥን ቅድሚ ናብ ጾታዊ ርክብ ምእታውኩም ዝፍጸም ፎርፕለይ ብደንቢ ብምጥቃምን ኣዕጋባይ ናይ ጾታዊ ርክብ ክትፍጽሙ ትኽእሉ ኢኹም። ስለ ዝኾነ ናይ መትሎ ሳይዝ ዘይኮነስ ናይ ጾታዊ ርክብ ጥበብ ምፍላጥ ኣገዳሲ ነገር ምዃኑ ብምፍላጥ ንመደባተይ ክትከታተልዎ ክሕብረልኩም ይደሊ። መትሎኹም ንውሕ ንዝበለ ግዘ ደው ኢሉ ንኸይጸንሕ ካብ ዝገብሩ ነገራትን ናይ ጾታዊ ርክብ ድልየትኩምን ስምዒትኩምን ንኽጠፍእ ካብ ዝገብሩ ነገራት ወልፊ እቲ ሓደ ስለ ዝኾነ ዝተፈላለዩ ወልፍታት እንተሃሊኩም እውን ከተውግድዎም ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በጺሑ ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።